በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድርሳነ ማህያዊ ዘሰሉስ ምዕራፍ ሓደ አምላክ ብዝኾነ ብስም አብን ወልድን መንፈስ ቅዱስን ብሓቂ አሚንና በጃ ኩሉ ዓለም ኮይኑ ንኩሉ ዓለም ዘድሓነ ናይ መድኃኔዓለም ክርስቶስ ሕማሙን ሞቱን ዝነግህ ብዕለተ ሰሉስ ዝንበብ ዝጽለን ድርሳን እዝዩ። በረኸቱን ስቕለቱን ሞቱን ምስ ኩልና ህዝበ ክርስቲያን ንዘላለም ይኹን አሜን። አይሁን ንጎይታ ኢየሱስ በታ ዓመት እቲኣ ሊቀ ካህናት ተሸይሙ ንዝነበረ ንቀያፋ ሓሙኡ ናብ ዝኾነ ናብ ሃና አቐዲሞም ሰደድዎ። ቀያፋ ድማ እቲ ንሊቃነ ካህናትን ንፈሪሳውያንን ምኽሪ ዝሃቦም እዩ። ኩሎም እቶም ህዝቢ ንምኽሪ ምስ ተኣከቡ ነናርሕዶም እዚ ሰብኣይ እዚ እንሆ ብዙሕ ተኣምራት ይገብር ኣሎ፣ እንታይ ንግበር? ከምዚ ስቒልና እንተ ሓደግናዮ ኩሉ ዝኣምነሉ እዩ። ሰብሮሜ ድማ መጺኦም ንዓናን ንህዝብናን ንሃገርናን ክወስዱ እዮም ተባሃሉ። ቀያፋ ድማ ንስኻትኩምሲ እትመኽርዎ ኣይትፈልጡን ኢኹም፣ እዚ ኩሉ ህዝቢ ካብ ዝጠፍእ ሓደ ሰብኣይ ክቀትል ይሕሸና ብሎም። ነዚ ዝበለ ድማ በታ ዓመት እቲኣ በዓል እብረን ሊቀ ካህናትን ስለ ዝነበረ እዩ እምበር ካብ ልቡ ኣይኮነን። እንታይ ደኣ ጎይታ ኢየሱስ ምእንቲ ኩሉ ህዝቢ ክመውት ስለ ዘለዎ ምእንቲ ህዝቢ ጥራይ ዘይኮነስ ነቶም ዝተበተኑ ውሉድ እግዚኣብሔር ብሓደ ከም ዝእክቦም ተነበየ። ካብታ ሰዓት እቲኣ ጀሚሮም ክሳዕ እታ ዝሞተላ ዕለት ዓርቢ ንጎይታ ኢየሱስ ክቐትልዎ ተማኸሩ። ክወስድዎ ከለዉ ድማ ካብቲ ኣታኽልቲ ቦታ ጀሚሩ ክሳዕ ቤት ሃና 7 ጊዜ ኣብ ምድሪ ወደቐ። አይሁድ ግና በሊሕ ሽንካር ምርጋጽ ንዕኦም ከም ዝብእሶም ኣይፈለጡን እሞ ብምውዳቑ ኣብ ክንዲ ሓዚኖም ዘተንስእዎም ብኣንጻር እቶም ብወገን ቅድሚትን ድሕሪትን ዝነበሩ 340 ጊዜ ብእግሮም ረገጽዎ። አይሁድ ከዓ ንጎይታ ኢየሱስ ኩሉ ጊዜ ክቐትልዎ ይደልዩ ስለ ዝነበሩ ፈጺሙ ይሙት ኢሎም ንሰብ ናብ ሞት ዘብጽሕ ብብርቱዕ ማሕረምቲ 19 ጊዜ ሱር ክሳዱ ዘበትዎ። ጎይታ ኢየሱስ በቲ 19 ማሕረምቲ ከም ዘይሞተ ምስ ረአይዎ 32 ጊዜ ቀላጽሙ ድማ ወቕዕዎ። እቶም ቀላጽሙ ድማ በቲ ንስግኡ ዝቖራርጽ ብርቱዕ ማሕረምቲ ጽኑዕ ማዕሰርትን ኣዝዮም ተሳቐዩ። ንኣፍ ልቢ ጎይታ ኢየሱስ ድማ ምስቲ ጥሙይ ከብዱ 25 ጊዜ ወቕዕዎ። ምጥማዩ ከዓ ሓቂ እዩ። ሰይጣን እኳ መዋዕለ ጾም ምስ ፈጸመ ፈጺሙ ከም ዝጠመየ ፈሊጡ ከፈታትኖ ናቡ ቀሪቡ ኣነን ንስኻን ጠሚና ኣለና እሞ ወዲ እግዚኣብሔር እንተዳ ኮንካ ነዘን ኣማን እዚአን እንጌራ ይኹንና ኢልካ ኣዝዝ በሎ። ጎይታ ኢየሱስ ከዓ ሰብ ዝድሕን ብእንጌራ ጥራይ ከም ዝኾነ ጽሑፍ እዩ ኢሉ መለሰሉ። እንታይ ደኣ ካብ እግዚኣብሔር ብዝወፅእ ቃል እዩ ኢሉ ንሰይጣን ሰዓሮ። መላእኽቲ ከገልግልዎ መጽኡ። ቅዱስ እግዚኣብሔር ብጸላኢ ዘይሰነፍ ኣሰናፊ እዩ እናበሉ ኣመስገንዎ። ደጊሙ ድማ ጎይታ ኢየሱስ በቲ ጎደና ክኸይድ ከሎ ምስ ጠመየ ፍረኦም በለስ ደለየ። ብዘየካ ቆጽሊ ፍረ ስለ ዘይረኸበላ ዘለዓለም ኣባኺ ፍረ ኣይረኸብ ኢሉ ረገማ። ሽዑ ቀልጢፋ ነቐጸት። ደቂ መዛሙርቱ ከዓ ከመይ ኢላ ቀልጢፋ ነቐጸት ኢሎም ተገረሙ። ንሱ ን5,000 ህዝቢ ብ5 እንጌራን 2 ዓሳን ን4,000 ህዝቢ ድማ ብ7 እንጌራን 1 ዓሳን ዘጽገበ ክኸውን ከሎ ንዓና ካብ ጥሜት ስጋን ነፍስን ምእንቲ ከድሕነና ኣብቲ ሰብ ዝኾነሉ ጊዜ ምእንታና ጠመየ። እምበኣርከስ ኣብቲ ናይ ቅድመ ነገርና ንመለስ። እቲ ንሕሙማን ብሓልዮት ዘሕውዮምን ልቢ ጎይታ ኢየሱስ ኣብ ልቡ ምስ ጥሙይ ከብዱ ምስ ዘበጥዎ ኣብ ሰብነቱ ከም ዝመክኽ ሽምዓ መኸኸ። ምዕራፍ 2 ደጊሙኻ ሓለቓ ሚት መጺኡ ወደይ ኣዝዩ ሓሚሙ ኣብ ቤት ሕሙማን ደቂሱ ኣሎሞ ጎይታዬ ራህራሃለ ኢሉ ለመኖ። ጎይታ ኢየሱስ ድማ እንሆ ኣነ መጺአ ከድሕኖ ይበሎ። እቲ መስፍን ድማ ወደይ ክድሕን ዳ ብቓልካ ኣዝዝ እምበር ኣብ ቤተይ ክትኣቱ ዝግባኣካ ኣይኮነን። ኣነ እውን መኮንን እየ፣ ዝገዝኦ ወተሃደር ኣሎኒ። ነቲ ኣብዚ ዘሎ ኪድ ብሎ ይኸይድ፣ ነቲ ካልኣዩ ንዓብሎ ይመጽእ፣ ነቲ ጊልያይ ከምዚ ግበር እብሎ ከምኡ ይገብር ኢሉ መለሰሉ። ጎይታ ኢየሱስ ድማ ነዚ ምስ ሰምዐ ተገሪሙ ነቶም ዝስዕብዎ ሰባት ከምዚ በሎም፣ ኣብ ኩሉ እስራኤል ከምዚ ዝበለ ኣማኒ ከም ዘይረኸብኩ ብሓቂ እብለኩም ኣለኹ። እንተኾነ ብዙሓት ሰባት ብስመይ ኣሚኖም
ካብ ምስራቅን ምዕራብን ክመጹ እዮም ኣብ መንግስተ ሰማያት ድማ ምስ አብርሃምን ይስሐቅን ያዕቆብን ክቕመጡ እዮም ነቶም ደቂ መንግስቲ ግና ኣብቲ ብኽያትን ምሕርቃምን ኣስናንን ዘለዎ ክድርበዩ እዮም ብሕልንኡ ንወዱ ኣድሒኑ ነቲ ሓለቓ ሚእቲ ኪድ ከም ሃይማኖትካ ይኹነልካ በሎ እቲ መስፍን ናብ ቤቱ ምስ ተመልሰ ወዱ ሓዊ ረኸቦ ኣይሁድ ግና ነቲ ብሕልንኡ ዝፍውስ ኣምላኽ ኣፍ ልቡን ክሳዱን ዘበጥዎ ምዕራፍ 3 ከምኡ ድማ ከነኣናዊት ሰበይቲ ጨረሐት መጺኣ ጎይታይ ወዲ ዳዊት ንጓለይ ክፉእ ጋኔን ሒዙ ይዕብዳ ኣሎ እሞ ረሓረሃለይ በለቶ ጎይታ ኢየሱስ ከዓ እንጀራን ውሉድን ኣልዒልካ ንኽላባት ምሃብ ኣይግባኣን ይበላ እታ ሰበይቲ እውን እወ ጎይታይ ኣኽላባት እምበር ካብ መኣዲ ጎይትኦም ዝወደቐ ርፍራፍ ይበልዑ እዮም በለቶ ሕልንኡ ኣዚዙ ከዓ ነቲ ጋኔን ካብ ጓላ ኣውፅኦ ጎይታ ኢየሱስ ድማ ስለ እምነትኪ እቲ ጋኔን ካብ ጓልኪ ወፂኡ እሞ ኪድ በላ ናብ ቤታ ምስ ተመልሰት ከዓ እቲ ጋኔን ካብ ጓላ ወፂኡ እታ ቆልዓ ሓውያ ክዳና ተኸዲና ኣብ ዓራት ተቐሚጣ ረኸበታ ኣይሁድ ግና ኣፍ ልቡን ከብዱን ልቡን ዘበጥዎ ነቶም ለምፂ ዝሓዞም 10 ሰባት ብሕልንኡ ኣዚዙ ኣንጽሖም ከመይ ሕያዋይ ጎይታ ኢየሱስ ካብ ሰናይ መዝገብ ልቡ ነቲ ሰናይ ነገር የውፅኦ እቲ ከምዚ ዓይነት ርህራሄ ዘለዎ ልቡ ግና መከራ ተቐበለ ከም ሽምዓ መኸኸ ብምርጋፅን ብምሃረምትን ኩሎም ናይ ውሽጢ ኣካላቱ ተሳቐዩ ስለዚ እዚ ተኣምራት ሰቂያትን እዚ ናቱ እዩ ናይ መለኮትን ናይ ተስበትን ቃላት ድማ ናይ ሓደ ክርስቶስ ጥራይ እዮም ድሕሪ ተዋህዶ ንሓደ ክርስቶስ ኣብ ክልተ ህላዌ ክልተ ኣካላት ክልተ ኣምሳል ክልተ ፍቓድ ክልተ ክፍሊ ክልተ ግብሪ ኢልና ኣይንከፍሎን እንታይ ደኣ ናይ ተስብእትን መለኮትን ግብሪ ሓደ እዩ ነቲ ኣብ ኣድግን ገልገላን ብትሕትና ተወጢሑ ዝተረኣየ ጎይታ ኢየሱስ ንመሓኽልቱ 80 ጊዜ ዝዘበጥዎ ኣለዉ ጎይታ ኢየሱስ ጥፍኣት ሰብ ኣይደልን እዩ እሞ ከም ሓርበኛታት ኣብ ኣፍራስን ሰረገላን ዝተቐመጠ ኣይኮነን ያዕቆብን ዮሐንስን ጎይታ ኤልያስ እሳት ካብ ሰማይ ኣውሪዱ ከም ዘጥፍኦ ንስኻ ድማ ንሰብ ሰማርያ ካብ ሰማይ እሳት ኣውሪድካ ኣጥፋ እዮም ምስ በልዎ ጎይታ ከዓ ንያዕቆብን ዮሐንስን ዓኦምኹም ዶ ኣይትፈልጡን ኢኹም ወዲ ሰብ ክርስቶስ ሰብ ከድሕን እምበር ሰብ ከጥፍእ ኣይመፀን እሞ ኣየጥፍኦምን እየ በሎም ኣብ ልዕሊ ኣድግን ገልገላን ብምውጥሑ ንሱ ሰላማዊ ከም ዝኾነ ወርሓት እውን ወርሓት ሰላም ከም ዝኾነ ተጋህደ ካብ ኢድ ጸላእቱን ኣይሁድን ከም ዘየምልጥ ብኢዶም ከም ዝመውትን ድማ ተፈልጠ ነቶም ባሕሪ ዮርዳኖስ ዝፈርሖም ኣጋር ጎይታ ኢየሱስ 47 ጊዜ ዝወቕዕዎ ኣለዉ ኣጋር ጎይታ ኣብ ጫፍ ባሕሪ ዮርዳኖስ ምስ በጽሑ ባሕሪ ዮርዳኖስ 40 ዓመት ዝኣክል ንድሕሪት ተመሊሱ ሃደመ በቶም እሳታውያን ዝኾኑ ኣጋሩ ድማ ብሓዊ ከም ዘፍልሖም ማይ ውዑይ ኮነ በቶም ሓያላን ኣጋሩ ከዓ ክልተ ዝነበረ ባሕሪ ዮርዳኖስ ሓደ ኮነ ዓሳታትን ኣናብርትን እውን ኣብ ትሕቲ እግሪ ጎይታ ኢየሱስ ሰገዱ በጋሩ ነቲ ጸላኢ ዲያብሎስ ጽሒፉ ኣብ ባሕሪ ዮርዳኖስ ዝደርበዮ ናይ ኣዳምን ሔዋን መጽሓፈ ዕዳ ደምሰሶ ከመይ ጎይታናን ኢየሱስ ብኢድ ዮሐንስ መጥምቕ ኣብ ባሕሪ ዮርዳኖስ ዝተጠምቀ በዚ ምኽንያት እዚ እዩ ጎይታ ኢየሱስ ከምቲ ወንጌል ዝበሎ ኣብ ፈለግ ዮርዳኖስ ዮሐንስ ምእንቲ ከጥምቆ ካብ ገሊላ ናብኡ ኸደ ዮሐንስ ድማ ኣነ ደኣ በኣኻ ኽጥምቕ ደሊ ኣለኹ እምበር ንስኻ ዶ ናባይ ትመጽእ እናበለ ኣይከውንን እዩ በሎ ጎይታ ኢየሱስ ድማ ሓደ ጊዜስ ሕደግ እዚ ንዓና ጽቡቕ እዩ ነቲ ሓቂ ምእንቲ ክንፍጽም ይግባአና እዩ ኢሉ መለሰሉ ድሕሪዚ ዮሐንስ ሓደጎ ኦ ክቡር ምስጉን ብርሃን ትገልጽ ወልደ እግዚአብሔር ይቕረበለለይ እናበለ ንጎይታ ኢየሱስ ኣጠመቆ ነቲ ዘይድህሰስ ርእሱ እውን ዳሰሰ ማያት ከዓ ኣብ ርእሱ ፈልሑ ክብሪ ሲእና ንዝነበርና ከዓ በጥምቀቱ ኣብ ልዕሊ ክብሪ ረኸብና ጎይታ ኢየሱስ ምስ ተጠምቀ ሽዑ ካብ ማይ ወፀ እነሆ ሰማያት ተኸፍቱ መንፈስ እግዚአብሔር ከም ርግቢት
ወሪዱ ኣብ ርእሱ ክጥመቕ ከሎ ኸዓ ረአየ። እንሆ ተዝሓረኽዎ ዝሕጐሰሉ ዘፍቅሮ ወደይ እዚ እዩ ዝብል ድምፂ እውን ካብ ሰማይ መጸ። እዚ ወደይ ሓደ ኣካል ሓደ ባሕሪ ደኣ እዩ እምበር እቲ ሓደ ወልደ ማርያም እቲ ሓደኻ ወልደ እግዚኣብሔር ክበሃል ኣይግባእን እዩ። ወደይ ሓደ ደኣ እዩ እምበር እቲ ኣብ መብልዕ ማል ዝተወልደ ካልእ ኣይኮነን። እቲ መላእኽቲ ዝሰገድሉ እውን ካልእ ኣይኮነን። ዝተጠምቀ ድማ ካልእ ኣይኮነን። እቶም ንኣጋሩ ንኹሉ ኣካላቱን ዝወቕዕዎ ጸላእቱ ግና ኣብ ትሕቲ መርገጺ እግሩ ክኾኑ እዮም። ኣይሁድ ድማ ካብ ብዝሒ መውቃዕቲ ኣካላት ጐይታ ዝተለዓለ ምስ ደኸሙ ንጐይታናን ኢየሱስ ብገመድን ብፀጉሪ ርእሱን ሒዞም 305 ጊዜ ጐተትዎም። ካብቲ ዝወደቆ ክትንስእ ኣይከኣለን እሞ ጭሕሙ ሒዞም ከኣ 28 ጊዜ ሰሓብዎም። ካብ ምድሪ ኣተንሲኦም ጭሕሙ ሒዞም ብፀጉሪ ርእሱ ምስ ጐተትዎም 305 ጊዜ ፀጉሪ ርእሱ ነፀይዎ። ንጭሕሙ ከኣ 28 ጊዜ ነፀይዎ። ከምቲ ኣብ ቅድሚ መቃዚኡ ዘይዛረብ በጊዕ እዩ እሞ ከሳቒይዎ ኸለዉ በዚ መከራ ተቖጢዑ ኣይተዛረበን። ንሱ ድማ እቲ ንጹህ ፍቑርን ዓለም ከይተፈጥረ ዝተፈልጠን ዝተዳለወን ገንሸል እዩ። ዳሕራይ ዘመን ግና ምእንታና ተጋህደም። ንሱ ድማ እቲ ሓጢኣት ዓለም ዘስተሰሪ ገንሸል እግዚኣብሔር እዩ። ኣቐዲሞም ከምዚ ገይሮም እናደግደጉ እናሰሓቡን ወሲዶም ኣብ ቅድሚ ሃና ኣቖምዎ። ስምዖንን ጴጥሮስን ዮሃንስን ከዓ ይስዕብዎ ነበሩ። ዮሃንስ ብወገን ሊቀ ካህናት ፍሉጥ ነበረ እሞ ምስ ጐይታ ኢየሱስ ናብቲ ቀጽሪ ሊቀ ካህናት ኣተወ። ጴጥሮስ ግና ተኸልኪሉ ኣብ ኣፍ ደገ ቆመ። እቲ ወደ መዝሙሩ ዮሃንስ መጺኡ ነቲ ሓላዊ ኣፍ ደገ ኣዘራሪቡ ንጴጥሮስ ኣእተዎ። ናይ ኣይሁድ ገላውን ወተሃደራትን በታለይቲ እቲኣ ብርቱዕ ቁሪ ስለ ዝነበረ ሓዊ ኣናኺሶም እናፀሓሩ ደው ኢሎም ይስሕኑ ነበሩ። ጴጥሮስ እውን ምስኣቶም ሓዊ ይስሕን ነበረ። እታ ሓላዊት ሰበይቲ ኸዓ ንጴጥሮስ ንስኻ ካብ ደቂ መዛሙርቲ እዚ ሰብኣይ እዚ ኢኻ በለቶ። ንሱ ድማ ኣይኮንኩም በላ። ሊቀ ካህናት ሃና ንጐይታ ኢየሱስ ብዛዕባ ትምህርቱን ደቂ መዛሙርቱን ሓተቶ። ጐይታ ኢየሱስ ከዓ ኣነ ኣብዚ ዓለም እዚ ብግልፂ ተዛረብኩ። ኩሉ ግዜ ኣብቲ ኣይሁድ ዝእከብሉ ቤተ ጸሎት ቤተ መቕደስን ክምህር ከለኹ ብስውር ዝተዛረብኮ ወላ ሓደ የለን። ስለምንታይ ንዓይ ትሓቱኒ? እቲ ኣነ ዝተዛረብኮ ንሳቶም ይፈልጥዎ እዮም እሞ ነቶም ዝተዛረብኮ ዝሰምዑ ንዖም ሕተቶም ኢሉ መለሰሉ። ከምዚ ኢሉ ምስ ተዛረበ ሓደ ካብቶም ደው ኢሎም ዝነበሩ ወተሃደራት ንሊቀ ካህናት ዶ ከምዚ ኢልካ ክትምልሰሉ ኢሉ ንጐይታ ኢየሱስ ገጹ ጸፍዖ። ጐይታ ኢየሱስ ከዓ ክፉእ ተዛሪበ እንተኾይነ ብዛዕባ ክፍኣተይ ምስክር ኮንካ ክሰሰኒ። ሰናይ ነገር ተዛሪበ እንተደኣ ኾይነ ግና ስለምንታይ ኣብ ቅድሚ ዳኛ ተወቕዓኒ ኢሉ መለሰሉ። ስለምንታይ ተወቕዓኒ ዝበለ ድማ እቲ ምስ ሥጋ ዝተዋሃደ ኣካላዊ ቃል ደኣ እምበር ሥጋ በይኑ ኣይኮነን። ጽፍዓት እቲ ወዲ ሕያው ኣምላኽ ምስ ረኣየት ብምኽንያት ጽፍዓቱ ባሕሪ ረዓደት፣ ማይ ተከዘ እውን ሃደመ። ምዕራፍ 4 ሃና ኸኣ ንጐይታ ኢየሱስ ብእሱሩ ናብ ሊቀ ካህናት ቀያፋን ሰደዶ። ጴጥሮስ ኣብ ውሽጢ ኣትዩ መወዳእታ ናይቲ ነገር ምእንቲ ክርኢ ክሳብ ቀጽሪ ሊቀ ካህናት ርሕቕ ኢሉ ሰዓቦ። ሊቃነ ካህናት ዓበይትን ኩሎም እቲ ህዝብን ግና ክቐትልዎ ኣብ ልዕሊ ጐይታ ኢየሱስ ናይ ሓሶት መሰኻኽር ክደልዩ እኳ እንተጀመሩ ግና ኣይረኸቡን። ድሕረዚ ብዙሓት ናይ ሓሶት መሰኻኽር መጹ። ደኺሞም ከዓ ዘኽስስ ነገር ሰኣኑሉ። ደጊሞም ድማ ካልኦት 2 ሰባት መጺኦም እዚ ደኣ ነዚ ቤት መቕደስ እግዚኣብሔር ኣፍሪሰ ብሳልሳይ መዓልቲ ክሃንጾ እኽእል እየ ዝበለ እንዲ በሉ። ወንጌላዊ ማርቆስ ድማ ንጐይታ ኢየሱስ ናብቲ ጸሓፍቲ ሊቃነ ካህናትን ዓበይትን ዝተኣከቡሉ መጋባእያ ሊቀ ካህናት ቀያፋ ወሰድዎ። ጴጥሮስ ከዓ ክሳብ እቲ ውሽጢ ቀጽሪ ሊቀ ካህናት ሪሒቑ ሰዓቦ። ምስ ገላብኦም ከዓ ብወገን ሓልሓልታ ናይቲ ሓዊ ኾይኑ ይስሕን ነበረ ኢሉ ተዛረበ።
ነቶም ህዝብን ሊቃነ ካህናትን ንጎይታ ኢየሱስ ብሓሶት ከሲሶም ክቐትልዎ ይደልዩ ነበሩ። እንተኾነ ግና ምኽንያት ኣይረኸቡሉን። ብዙሓት እኳ ብሓሶት ዝምስክሩ እንተነበሩ ምስክርነቶም ግና ኣይሓበረን። ካልኦት ናይ ሓሶት መሰኻኽር ድማ ተላዒሎም ንሕና ነዚ ኢድ ዝሓነጾ ቤተ መቕደስ ኣፍሪሰ ብሳልሳይትን መዓልቲ ካልእ ኢድ ሰብ ዘይሰርሖ ክሓንጽ እየ ክብል ከሎ ሰሚዕናዮ ኢሎም ተዛረቡ። ምስ እዚ ኩሉ እውን ምስክርነቶም ኣይሓበረን። ሊቃነ ካህናት ቀያፋ ከኣ ካብ ማእኸል እቲ ጉባኤ ተንስኡ ንጎይታ ኢየሱስ ኣይትሰምዖን ዶ? እዚኣቶም ክንድዚ ዝኣክል ክኸሱኻ ከለዉ ክትምልሰሎም ዶ የብልካን ኢሉ ሓተቶ። ጎይታ ኢየሱስ ግና ስቕ ኢሉ ዋላ ሓንቲ ኣይመለሰሉን። እቲ ሊቀ ካህናት ድማ ደጊሙ ክርስቶስ እቲ ወዲ ብሩኽ ንስኻ ዲኻ ኢሉ ብምሕታት ክርስቶስ ወዲ ሕያው እግዚኣብሔር ንስኻ እንተኾንካ ክትነግረኒ ብሕያው እግዚኣብሔር እምሕፀነካ ኣለኹ በሎ። ጎይታ ኢየሱስ ከዓ ኣነ ክርስቶስ ከም ዝኾንኩ ንስኻ ትብል ኣለኻ። እንሆ ወዲ ሰብ ክርስቶስ ኣብ የማን ሓይሊ እግዚኣብሔር ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም ኢሉ መለሰሉ። እቲ ሊቀ ካህናት ድማ ክዳኑ ቀዲዱ ኖብ ግሉጽ ጸርፉ ሰሚዕኩሞ ኣለኹም። ደጊም ደኣ እንታይ ምስክር የልየና እምበኣርከስ እንታይ ትብሉ በሎም። ኩላቶምን ሞት ይግብኦ ኢሎም ንሞት ፈረድዎ። ኣይሁድ ከዓ ነቲ ካብ ደቂ ሰባት መልክዑ ኣዝዩ ጽቡቕ ዝኾነ ጎይታ ኢየሱስ ምራቕ ምእንቲ ክበዝሓሎም ማይ ኣብ ኣፎም እናመዓጉ ነቲ ገጸይ ርእዩ ሓንቲ ሰዓት ብህይወት ደው ክብል ዝኽእል የልዎን ኢሉ ዝተዛረበሉ መልክዑ 73 ጊዜ ምራቆም ተፍኡሉ። ጎይታ ኢየሱስ ግና ነቲ ጽዩፍ ምራቆም ምቕባሉ ነቲ ኃጢአቶም ዝጸለመ ቅቢ ኃጢአት ዝተቀብአን ገጽና ብናይ ሓጎስ ቅቢ ንኸብርሆ ምራቆም ተጸይፉ ገጹ ኣይመለሰን። ንመታልሕ ጎይታ ኢየሱስ 120 ጊዜ ጸፍዕዎ፣ ብበትሪ ኸዓ ርእሱ ወቕዕዎ። ካብ ብዝሕ መጽፍዓቱ ብበትሪ መውቃዕቱን ዝተላዕለ መታልሑ ቆሲሉ ኣዒንቱውን ኣፍንጩን ከዓ ምንጭታት ደም ኮኑ። ኣብ ርእሱ እውን 72 ዓበይቲ ኣቑሳል ነበሩ። እቶም ንጎይታ ኢየሱስ ዝሓዝዎ ሰባት ገጹ ብጭራም ጨርቂ ሸፊኖም እናወቕዑ ክርስቶስ መን እዩ ዝወቕዓካ ዝጸፍዓካን እስኪ ተነብየልና ኢሎም ይላገጹሉ ነበሩ። ካልኦት ብዙሓት ጸርፊ እውን ይጸርፍዎ ነበሩ። ምዕራፍ 5 ጴጥሮስ ኣብ ደገ ተቐሚጡ ከሎ ሓንቲ ጓል መጺያ ንስኻ ምስ ኢየሱስ ናዝራዊ ነርካ በለቶ። ንሱ ግና ኣብ ቅድሚ ኩሉ ህዝቢ ነዚ ትብልዮ ዘለኺ ኣይፈልጦን እየ ኢሉ ከሓደ። ኣብ ደገ ወፂኡ ከሎ ከዓ ካልእ ጓል ረኸበቶም። ነቶም ኣብኡ ደው ኢሎም ዝነበሩ ሰባት እውን እዚ ምስ ኢየሱስ ናዝራዊ ነይሩ እዩ በለቶም። ንሱ ከዓ ነዚ ትብልዮ ዘለኺ ሰብ ኣይፈልጦን እየ ኢሉ እናመሓለ ከደ። ቁሩብ ጽንሕ ኢሉ ከዓ እቶም ኣብኡ ደው ኢሎም ዝነበሩ ሰባት መጺኦም ንጴጥሮስ ንስኻ ብሓቂ ናቱ ወገን ኢኻ ብኣዘራረባኻ ትፍለጥ ኣለኻ ብልዎ። ድሕሪዚ ነዚ ሰብ እዚ ኣይፈልጦን እየ ኢሉ መሓለ። ተረግመን ሽዑ ካልኣይ ግዜ ደርሆ ነቀወ። ጎይታ ኢየሱስ ከዓ ምልስ ኢሉ ንጴጥሮስ ጠመቶ። ጴጥሮስ ድማ ነቲ ደርሆ 2 ጊዜ ከይነቀወ 3 ጊዜ ክትክሕደኒ ኢኻ ዝበሎ ቃል ጎይታ ኢየሱስ ክርስቶስ ዘኪሩ ርሕቕ ኢሉ ክበክይ ጀመረ። ጎይታ ኢየሱስ ከዓ ንጴጥሮስ ናይ ጣዕሳ ብኽያቱ ተቐቢሉ ን31 እናበለ 3 ጊዜ ሰረየሉ። ጎይታ ኢየሱስ ክርስቶስ መሓርን ይቕረባሃልን ስለ ዝኾነ መርሖታት መንግሥተ ሰማያት ሃቦ። ምዕራፍ 5 በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጸዋቱ ወመከራ ብምሽንካሩን ብምስቃሉን ኣኽሊል እሾኽ ብምድፍኡን ናብ ሲኦል ብምውራዱን ብኹናት ምውግኡ ምቕባሩ ኩሉ ኃጢአት ይቕረ ክትብለለይ ካብ ኩሉ ዕዳ ኃጢአተይ ከተድሕኑኒ ጎይቶተይ ኣብን መንፈስ ቅዱስን ንዘለዓለም ምህፀነኩም ኣለኹ። ከምኡን እመቤቴ ድንግል ማርያም እልምነኪ ኣለኹ። ናይ ሰሉስ ተኣምር ከምቲ ወንጌል ዝበሎ ጎይታ ብሕልንኡ ዝገበሮ ተኣምር እዚ ኣብ ቅፍርናሆም ወዱ ዝሓመሞ ኣገልጋሊ ንጉስ ዝኾነ ሓደ ሽም ነበረ። ንሱ ድማ ጎይታ ኢየሱስ ካብ ይሁዳ
ናብ ገሊላ ከም ዝመጽእ ሰሚዑ ወዱ ንሞት ስለ ዝቐረበ ንኸድሕነሉ ኢሉ ምዕንቲ ክወርድ ናብኡ ከይዱ ለመኖ። ጎይታ ኢየሱስ ድማ መስተንክር ተኣምር እንተ ዘይርኢኻ ኣይተኣምንን ዶ ኢሉ መለሰሉ። እቲ ጊልያ ንጉስ ከዓ ወደይ ከይሞተ ቀልጢፍካ ውረድ በሎ። በቲ ጊዜ እቲ ጎይታ ንወዱ ብሕልንኡ ኣሕወዮ። ወድኻስ ሓዊ እዩ ኪድ በሎ። እቲ ሰብኣይ በቲ ጎይታ ኢየሱስ ዝበሎ ቃል ኣሚኑ ኸደ። ክወርድ ከሎ እቶም ገላውኡ ተቐቢሎም ወድኻስ ሓዊ እዩ በልዎ። ኣይሁድ ግና ንመድኃኔ ዓለም ክርስቶስ ደረቱ ምስ ልቡን ከብዱን ገይሮም ወቕዕዎ። ኣሚን። ድርሳነ ማህየዊ ናይ ሰሉስ ኣብዚ ተፈጸመ።